ሚኒስትር ኢዮን ሰብአዊ ድሕነትን ኣብ ስንኩላን ስድራ ስዋኣትን ጽጉማትን ዘተኮረ ኣብ መላእ ሃገር ዝትግበር ዓበይቲ ውጥናት ይትግበር ከም ዘሎ ዝፍለጥ እዩ። መርኣያ ናይዚ ድማ ዝነበረ ድሑር ኣረኣእያታት ሕብረተሰብ ብእወታ እናተለወጠ ይመጽእ ከም ዘሎ ኣብ ዞባ ዓንሰባ ዝተኻየደ ርክብ ተሓቢሩ ወኪል ኤሪና ጀዋሂር ኣድም ዘዳለወቶ ጸብጻብ ሊድያ ተክለማርያም ከተቕርቦ እያ። ንስንኩላንን ጽጉማትን ከም ተመጽወት ዝርኢ ድሑር ኣረኣእያ ብዝምዕብል ዘሎ ንቕሓት ሕብረተሰብ ብእወታ እናተለወጠ ይመጽእ ከም ዘሎ ሚኒስተር ኢዮን ሰብኣዊ ድሕነትን ኣቶ ካሕሳይ ገብረ ህይወት ገሊጹ። ኣብቲ ኣማሓደርትን ንኡሳን ዞባታትን ከባቢታትን ሓለፍቲ ጨናፍር ሚኒስትርታት ዓበይቲ ዓድን መራሕቲ ሃይማኖትን ዝተሳተፍዎ ኣብ ከተማ ከረን ዝተኻየደ ርክብ ሚኒስተር ካሕሳይ ስንኩላን ምቹእ ባይታ እንተተፈጢረሎምን ምትብባዕ እንተረኺቦምን ርእሶም ክኢሎም ንኽነብሩን ከባቢዮም ክልውጡን ከም ዝኽእሉ ሓቢሮም። ፖሊሲታት ኤርትራ ብቐንዱ ኣብ ሕመረት ያታዊ ባህልና ዝተሰረቱ ምዃኖም ዝጠቐሰ ሚኒስተር ካሕሳይ ኣብ ዝነብሩሉ ከባቢታት ናይ ተጠቃምነት መሬት መሰሎም ንኽሕሎ ዘይተቆጠበ ጻዕሪ ይካየድ ከም ዘሎ ብምሕባር ስንኩላን ኩነታት ስንክልንኦም በብደረጅኡ ተራእዩን ብግቡእ ተለልዩን ክስነድ ስንኩላን ቆልዑ ንኽመሃሩ ድማ ጥጡሕ ባይታ ክዳለወሎም ብምምልካት ኣብ ስንኩላን ስድራ ስዋኣትን ጽጉማትን ዘተኮረ ኣብ መላእ ሃገር ዝትግበር ዓበይቲ ውጥናት ይትግበር ከም ዘሎ ኣብርሆም። ኣብቲ ርክብ ዓይነት ስውራን ጽሙማን ግዳያት ዝሕታለ ኣእምሮን ኣረጋውያንን ኣብ ዝካየድ መደባት ተሃድሶ ብንጥፈት ንኽዋስኡ ባይታ ምፍጣር መሰላትን ረብሓታትን ስድራ ስዋኣት ንምሕላውን መነባብሮ ስንኩላን ንምምሕያሽን ውሁድ ጻዕሪ ምክያድ ኣብ ዝብሉ ዛዕባታት ብዕምቆት ተዘትዩ። ሓላፊ ምምሕዳርን ፋይናንስን ዞባ ዓንሰባ ኣቶ ዮሃንስ መልኣከ ብወገኑ ጽጉማት ወገናትን ስድራ ስዋኣትን ንምንባይ ምምሕዳር ዞባ ዝተፈላለየ ንጥፈታት ከካይድ ምጽንሑ ሕጂ እውን ኣብ ትሕቲኡ ንዘለዋ ትካላት መንግስቲ ብምውህሃድ ዘድሊ ምድግጋፍ ክገብር ምዃኑ ብምርግጋጽ ንዝያዳ ኣድማዕነት ግን ውሁድ ስራሕ ከም ዘድሊ ኣረዲዮም። ኣብ ዞባ ዓንሰባ ተሳታፍነት ደቂ ኣንስትዮ ኣብ ማእዲ ትምህርትን ዓበይ ይመጽእ ከም ዘሎ ኣብ ተወዳዳርነት እውን ርእሎ ይምዝገብ ከም ዘሎ ሓላፊ ጨንፈር ሚኒስትሪ ትምህርቲ ኣቶ ሓጎስ ኣድሓናን ኤርና ዝሃቦ ሓበሬታ ገሊጹ። ኣብ መባእታን ማእከላይን ደረጃታት ዘሎ ልዑል ተሳታፍነት ደቂ ኣንስትዮ ኣብ ካልኣይ ደረጃ እውን ንኽቕጽል ዝግበር ዘሎ ጻዕሪ ኣብ ከተማታት ብሓፈሻ ኣብ ከረን ዓዲ ተከሌዛን ዒላ በርዕት ሓጋዝን ሓመልማሎን ድማ ብፍላይ ኣስታት 50 ሚእታዊት ከም ዘሎ ዝሓበረ መምህር ሓጎስ ኣብተን ትሑት ተሳታፍነት ደቂ ኣንስትዮ ዘለወን ናይ ካልኣይ ደረጃ ኣብያተ ትምህርቲ ኣስማጥ ገለብን ሓልሓልን እውን እቲ ኩነታት ይመሓየሽ ምህላው ኣረዲኡ። ዝሓለፈ ዓመት ኣብ ካልኣይ ደረጃ ልዑል ነጥቢ ካብ ዘምጽኡ ተምሃሮ ተን 47 ሚእታዊት ደቂ ኣንስትዮ ክኾና እንከለዋ ሙሉእ ነጥቢ ካብ ዘምጽኡ 17 ተምሃሮ ከዓ ተን 7 ደቂ ኣንስትዮ ምዃነን ብምብራህ ሎሚ ዓመት ብዝተገብረ ገምጋም ኣብ ነብሲ ወከፍ ቤት ትምህርቲ ካብ ዝርከቡ 10 ብሉጻት ተምሃሮ 11 ክፍሊ ተን 42 ሚእታዊት ደቂ ኣንስትዮ ምዃነን ኣነጺሩ። ብሃማደአን ብሉጻት ተምሃሮ ካልኣይ ደረጃ ዝግበር ዘሎ ዓይነታውን ሞራላውን ምትብባዕን ብሃማመተአን ብሉጻት ተምሃሮ ዝወሃብ ዘሎ ፍሉይ ስልጠናታት ትምህርታዊ ዑደትን ሽልማት ሻሎትን ኣብቲ ለውጢ ኣበርክቶ ይገብሩ ከም ዘሎ ዝጠቐሰ መምህር ኣድሓና በዳሃዊ ኮይኑ ዝጸንሐ መርዓ ትሕቲ ዕድመ ስለ ዝተጎስጎሰሉ ኣብ ትምህርቲ ዝጸንሐ ንቕሓት ክብ ይብል ከም ዘሎ ኣብርሂቡ። ተምሃሮ ደቂ ኣንስትዮ ብወገነን ኣብ ሓውሲ ከተማታት ዘለዋ ደቂ ኣንስትዮ ተነጺፉ ዘሎ ባይታ ንማዕርነተን ዘረጋግጽ ብምዃኑ ኣብ ትምህርቲ ክደፍኣን ክሳብ ዝለዓለ ደረጃ ክቕጽላን ከም ዝወቕዓ ገሊጸን። ኣብ ዞባ ዓንሰባ 88 መዋዕለ ህጻናት 146 መባእታ 65 ማእከላይ ደረጃ 18 ካልኣይ ደረጃ ከምኡውን 246 ንቁጣታት ትምህርትን ዓበይቲ ክህልዋ እንከለዋ 45 ሚእታዊት ደቂ ኣንስትዮ ዝርከብኦም ኣስታት 84,000 ተምሃሮ ትምህርቶም ይከታተሉ ከም ዘለው ዝረኸብናዮ ሓበሬታ ይረድእ። ጨንፈር ሚኒስትሪ ጥዕና ዞባ ዓንሰባ ብርስሓት ክስዕቡ ንዝኽእሉ ሕማማት ንምክልኻልን ንምቁፅጻሮም ብዘተኣታተዎ መደባት መሰረት ነበርቲ ምምሕዳር ከባቢ ዕናና ላይ ንኡስ ዞባ ሰረጃ ኸኣ ንጽህና ከባቢኦም ብምሕላው ጥዕንኦም ንምውሓስ ዝተፈላለየ ንጥፈታት የካይዱ ኣለዉ። ከም ኣካል ናይዚ ድማ ወፍሪ ኣብ ኣከባቢያዊ ጽረት ዋሕስ ኩሉ መድያዊ ዕብየት ኣብ ትሕቲ ዝብል ቴማ ብመደብኮም ዝመርሖ ሓበራዊ ጽሬት ነፍሲ ወከፍ ስድራ ሽታ ኣልቦ ዓይኒ ምድሪ ብምስራሕ ብ11 ጥቅምቲ ንጽህና ከባቢ ኣብ ዝኣወጀሉ ስነ ስርዓት እዩ። ዳይሬክተር ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ኣብ ዘስምዖ ቃል ኣብቲ ዞባ ልዕሊ 85 ሚእታዊት ካብ ነበርቲ ተጠቀምቲ ዓይኒ ምድሪ ክኾኑ ከም ዝበቕዑ ጠቒሱ ምንጪ ማያት ጽሬቶም ተሓልዩ ጥዕና ሕብረተሰብ ንኽወሓስ እቲ መደብ ብዝለዓለ ክቕጽል ምዃኑ ኣረዲኡ። ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደ ብርሃን ብጊዱ ኣብቲ ምምሕዳር ከባቢ ብደገፍ መንግስትን መሻርክትን ን118 ስድራ ቤታት ዘገልግል ሽታ ኣልቦ ዓይኒ ምድሪ ከም ዝተሰርሐ ሓቢሩ። ኣብቲ ንኡስ ዞባ ብሓፈሻ ልዕሊ 5400 ሽታ ኣልቦ ዓይኒ ምድሪ ከም ዝተሃንጸን ልዕሊ 36,000 ነበርቲ ተጠቀምቲ ከም ዝኾኑ ተፈሊጡ ኣሎ።
نبرتي ممحدار كبابي ما يحبار نو زباقين دع ما ينحمد بمعقاب كبابي من مرقان حرم حزات المعقابن عوت وفرا ماتو تيكايدو اللون نساتهم يرينا بذهبوا حبريتا ذا السلاسلو ذلون تفتات بمفتصمتون مبصح بوهدت يعيون هلون بمذكر بزل على كم ضغطلو قليصهم اب مخعات نشان بقوتات ماين مقلي وحجن زخون كانالتاتن مسقان صرغيان كم دنطفو وصيتو دما بايتا يريو كم زلو تقوسو تمهاب تريتو فقر مريت مكلخال عمر حزاتين مونان زكاية سعر قصال مخانو حبيرهم اتي بمتحبار حزبن حزباو سراويتن السلاسل زلو فرات ريت يسقون كم زلو تقسه اما حدار كباب ما حبار او محمد عمر زايله نبرتن زرعي وزلو توفاينت موجزو من محدار كباب ما حبار حنتي كاب 10 شعات محدارات كبابين وزواجين دع كوينا بحرشان موغاسن زنابرو لعلي 400 سدرا بيتات طلوا